ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰንበት 16 ሕዳር ናብቲ ካብ 20 ክሳብ 23 ሕዳር ኣብ ሃገረ ኬንያ ዝካየድ ውድድር ሻምፒዮን ኣፍሪቃ ትጓዓዝ ሃገራዊት ጋንታ ብሽክለታ ኤርትራ ብሰሉስ ኣብ ቤት ጽሕፈት ኮሚሽን ባህልን ስፖርትን ኤርትራ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ሰመረ ተኽለ፣ ሓላፊ ምክትታል ሃገራውያን ፌደሬሽናትን ኦሎምፒክን ፓራኦሎምፒክን ኮሎኔል ሰለሙን ስዩም፣ ፈጻሚት ኮሚቴ ሃገራዊ ፌደሬሽን ብሽክለታ ኤርትራ ኣብ ዝተረኸብሉ ወግዓዊ መፋነዊ ተገይሩላ። ኣብቲ ናይ መፈናዊ ስነ ስርዓት ኣምባሳደር ዘመረ ተኽለ ኣብ ዘስምዑ ቃል፣ ተወዳደርቲ ኤርትራ ኣብ ሻምፒዮን ኣፍሪቃ ሒዛቶ ዘላ ክብሪ ክዕቅቡ፣ ህዝብን መንግስትን ዘሰከሞም ሓላፍነት ንክብሪ ሃገርን ባንዴራን ኣብ ንሓድሕዶም ፍቕርን ምትሕልላይን ብምንጽብራቕ፣ ምኽሪ ሓለፍቶምን ኣሰልጠንቶምን ብምትግባር፣ ነተን ከምኦም ተዳልየን ዝመጻ መወዳድርቶም ሃገራት በዲሆም ምስ ምሉእ ጥዕንኦም ብሰላም ከይዶም ክምለሱ ትምኒቱ ገሊጹ ኣሎ። ኣሰልጣኒ ሃገራዊት ጋንታ ኤርትራ ናይ ዓበይቲ ትሕቲ 23 ዓመትን ደቂ ተባዕትዮን ደቂ ኣንስትዮን ኣቶ ሙሴ ኣስሄል ብወገኑ፣ እኹል ምድላው ገይሮም ከም ዘለውን ኩሎም ተቐዳደምቲ ድማ ኣብ ጽቡቕ ብቕዓት ከም ዘለዉ ብምሕባር፣ ሓደሽቲ ዘመናውያን ብዝኾና መወዳደሪ ብሽክለታ ዓጢቕና ንኸይድ ብምህላውና፣ ከምቲ ልሙድ ዓወት ሒዝና ከም እንምለስ በዓል ምሉእ ተስፋ እየ ክብል ገሊጹ። ኣሰልጣኒ ማእከሎት ማለት ጁንየር ደቂ ተባዕትዮን ደቂ ኣንስትዮን መምህር መድሃኔ ተኽለማርያም፣ ኣላይ ሃገራዊት ጋንታ መምህር ጸጋይ ሰመረኣብን ተቐዳደምትን ኣብ ዝሃብዎ ቃል ድማ፣ ሃገራዊ ፌደሬሽንን ኮሚሽን ባህልን ስፖርትን ኤርትራን ዝገበረሎም ምሉእ ጠለባት ድሕሪ ምምስጋን፣ ንዝነበረ ክብሪ ዓቂቦም ብዓወት ክምለሱ ምዃኖም ሓቢሮም። ሃገራዊት ጋንታ ኤርትራ ኣብ ናይ ዓበይቲ ብኦሎምፒካዊ ተቐዳዳማይ መርሃዊ ቅዱስ፣ ሜሮን ተሸመ፣ ኑር ኣሕመድ፣ ዓብዱል ወሃብ፣ ናታን መድሃኔ ክትውከል ከላ፣ ኣብ ናይ ትሕቲ 23 ዓመት ድማ ብሚልክያስ ማእከለ፣ መዋእል ግርማይ፣ ሄብሮን ብርሃነን ዓወት ኣማንን ክትውከል እያ። ኣብ ዓበይቲ ትሕቲ 23 ዓመትን ደቂ ኣንስትዮ ድማ ብሞናሊዛ ኣርኣያ፣ ብርኽቲ ፍስሃየ፣ ሱዛና ፍስሃየ፣ ኣድያም ዳዊት እትውከል ክትከውን እንከላ፣ ኣብ ናይ ማእከሎት ድማ ኣብ ናይ ደቂ ተባዕትዮ ብተቐዳደምቲ ናሆም ኤፍሬም፣ ኬቨን ተኽለማርያም፣ ዮሃንስ ኣኽሊሉ፣ ናታን ተስፋኣለም፣ ኣብ ናይ ደቂ ኣንስትዮ ብተቐዳደምቲ ኣድያም ተስፉ፣ ኣርሴማ ዓንደጽዮን፣ ሮዚና ብርሃነ፣ ናርዶስ ጸጋይን ክትሳተፍ እያ። ኣብቲ ናይ ምፍናው ስነ ስርዓት ብምትሕብባር ሃገራዊ ፌደሬሽን ብሽክለታን ሃገራዊ ኦሎምፒክ ኮሚተን ኮሚሽን ባህልን ስፖርትን ኤርትራን ዝተዓደጋ ክልተ ናይ ግዜ ማለት ናይ ክሮኖሜተር መወዳደሪ ዝርከበአን 10 ዘመናውያን መወዳደሪ ብሽክለታ ንተቐዳደምቲ ተረኪበን። ሃገራዊ ኮሚቴ ኦሎምፒክ ኤርትራ ብመንገዲ ፕሮጀክት ምሕያል ስርዓት ስፖርት ምስ ኦሎምፒክ ሶሊዳሪቲ ብምትሕብባር ኣብ ውሽጢ ክልተ ዓመታት ኣብ ዝተሰላሰሉ ምስልጣን ክልተ ናይ ሳልሳይ ደረጃ ኣሰልጠንቲ፣ ሓደ ናይ ሳልሳይ ደረጃ መካኒክን ዝሓቖፈ ሞያዊ ደገፍን 10 ዘመናውያን፣ ክልተ ናይ ግዜ፣ ሸሞንተ ድማ ናይ ጽርግያ መወዳደሪ ብሽክለታ ብድምር ናይ 115,000 ዶላር ደገፍ ንሃገራዊት ጋንታ ቅድድም ብሽክለታ ኤርትራ ኣረኪቡ። እዚ ብ12 ሕዳር ኣብ ዝተኻየደ ላዕለዎት ሓለፍቲ ኮሚሽን ባህልን ስፖርትን ኤርትራ፣ ኣባላት ፈጻሚ ኣካል ሃገራዊ ኮሚቴ ኦሎምፒክ ኤርትራን ሃገራዊ ፌደሬሽን ብሽክለታ ኤርትራን ተቐዳደምትን ኣብ ዝተረኸብሉ ስነ ስርዓት ምርኻብ ድማ፣ እተን ብሽክለታ ንሃገራዊ ፌደሬሽን ብሽክለታ ተረኪበን። ኣብቲ ኣጋጣሚ ሓጺር ቃል ዘስምዐ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ እቲ ሃገራዊ ኮሚቴ ኦሎምፒክ ኤርትራ ዘሰላስሎ ስራሕ ምስጋና ከም ዝግብኦ ብምዝኻር፣ ኣብ ባይታ ብዓወት ሃገራዊት ጋንታ ከም ዝረጋገጽ ድማ ዘለዎ እምንቶ ገሊጹ። ዋና ጸሓፊ ሃገራዊ ኮሚቴ ኦሎምፒክ ኤርትራ ዶክተር ኣሚነ ተኽላይ ብወገኑ፣ ንመሻርኽቲ ሃገራዊ ኮሚቴ ኦሎምፒክ ኤርትራ ዝኾኑ፣ ማለት ኮሚሽን ባህልን ስፖርትን ሃገራዊ ፌደሬሽን ብሽክለታን ንምዕዋት እቲ መደብ ንዝገበርዎ ኣበርክቶ ብምምስጋን፣ ሃገራዊ ኮሚቴ ኦሎምፒክ ኩለንትናዊ ብቕዓት ሃገራዊት ጋንታ ኣብ ኩሉ ጽላት ስፖርት ንምሕያል ከይተሓለለ ክሰርሕ ምዃኑ መብጽዓ ኣትዩ። ፌደሬሽን ብሽክለታ ዞባ ማእከል ንተቐዳደምቲ ብሽክለታ ደቂ ኣንስትዮ ስልጠና ሂቡ። ብፌደሬሽን ብሽክለታ ዞባ ማእከል ተወዲቡ ካብ 7 ክሳብ 11 ሕዳር ክወሃብ ዝቐነየ ናይ ሓሙሽተ መዓልቲ ስልጠና ደቂ ኣንስትዮ ሰሉስ 11 ሕዳር ሓለፍቲ ዞባን ኣመሓደርቲ ንኡሳን ምምሕዳራትን ኣባላት ፈጻሚት ሃገራዊ ፌደሬሽን ብሽክለታ ኤርትራን ኣባላት ፌደሬሽን ቅድድም ብሽክለታ ዞባ ማእከልን ካልኦት ናይ ክብሪ ዕዱማትን ኣብ ዝተረኽብሉ ኣብ ኣዳራሽ ዞባ ማእከል ተዛዚሙ። ኣብቲ ካብ ኩለን ጋንታታት ዞባ ማእከል ዝተዋጽኣ 28 ሰልጠንቲ ዝተኻፈለኦ ስልጠና ሃገርን ሃገራውነትን ብሓላፊት ምክትታል ደቂ ኣንስትዮ ብሽክለታ ዞባ ማእከል ወይዘሮ ሳሮን ኣብርሃም ክወሃብ እንከሎ፣ ጥዕናዊ ኣስተምህሮ ብክኢላ ፊዚዮትራፒስት ኣቶ ሳልማን ሓምደ፣ ህቡብነትን ምሕደርኡን ብባርሳቤል ዳንኤል፣ ዘመናዊ ናይ ብቕዓት መሳርሒታት ከም በዓል ፓወር ሜተር፣ ስርዓተ ትንፋስ ብክኢላ እቲ ዓውዲ ሱራፊኤል በየነ፣ ጸቕጢ መዘና ድማ ብመምሃራን ናይ ስነ ኣእምሮን ዳናይትን ሮዳስን ሰፊሕ ኣስተምህሮ ክወሃበን እንከሎ፣ ኣብ መወዳእታ ድማ ምሕደራ ግዜ ኣብ ዝብል ኣርእስቲ ብራሄል ኣስጎዶም ንሰልጠንቲ ተዋሂቡ። ኣብቲ ዕለት ፕረዚደንት ፌደሬሽን ቅድድም ብሽክለታ ዞባ ማእከል መምህር ኢዮብ ርእሶም ንኹሎም ዕዱማት ናይ እንቋዕ ደሓን መጻኹም ቃል ድሕሪ ምስማዕ፣ ሓላፊት ምክትታል ደቂ ኣንስትዮ ወይዘሮ ሳሮን ኣብርሃም ንኹሎም ኣበርክቶ ዝገበሩ ድሕሪ ምምስጋን፣ ከምዚ መደብ ቀጻልነቱ ከውሕስን ኣብ ኩሎም ተቐዳደምቲ ክባጻሕን ኩሎም ዝምልከቶም መሻርኽቲ ሚኒስትሪ ትምህርቲ፣ ንኡሳን ምምሕዳራት ብፍላይ ኣብ ግራስሩት ምትሕብባረን ክገብራ ተላብያ። ኣብ መዛዘሚ እቲ ስልጠና ዳይሬክተር ጀነራል ባህልን ስፖርትን ዞባ ማእከል ኣቶ ኣስመሮም ጸጋብርሃን ኣብ ዝሃቦ ቃል ድማ፣ ንኹለን ሰልጠንቲ ንዝተዋህበን ትምህርቲ ብዓወት ምዝዛመን ነዚ መደብ ዝወደበ ፌደሬሽን ቅድድም ብሽክለታ ዞባ ማእከል ድሕሪ ምምስጋን፣ ክፍሊ ባህልን ስፖርትን ብሓፈሻ ምምሕዳር ዞባ ንዕብየት ተቐዳደምቲ ደቂ ኣንስትዮ በቲ ዓቕሙ ዘፍቅዶ ኣብ ጎኒ ፌደሬሽን ከም ዘሎ ሓቢሩ። ኣብ መወዳእታ ሰልጠንቲ 38 መጽሓፍ ስነ ፍልጠት ቅድድም ብሽክለታ ትብል ብሱራፊኤል በየነ ዝተጻሕፈት ዋጋ 7600 ናቕፋ፣ ኦሎምፒካዊ ተቐዳዳማይ ቢንያም ግርማይ ዘወፍዮን 40 መጽሓፍ ጽንዓት ኣብ ዓጋመ ትብል ድማ ዋጋ 4000 ናቕፋ፣ ሓላፊ ክፍልን ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ እብር ዘወፍዮን ልዕሊ 1000 ናቕፋ ዝዋግኡ ንናይ ውልቂ ተቐዳደምቲ ዘገልግል ንብረት ብሽክለታ ብኦሎምፒካዊ ተቐዳዳማይ መርሃ ቅዱስ ዝተወፈየን ብፌደሬሽን ቅድድም ብሽክለታ ዞባ ማእከል ዝተዳለወ ሰርቲፊኬትን ተዓዲለን። ማሕበር ቅድድም ብሽክለታ ዓለም UCIን ሩዋንዳን ሓድሽ ፕሮፌሽናል መለክዒ ዘለዎ ውድድር ወዲቦም ብደረጃ ወርልድ ቱር ዝካየድ ውድድር ንምስራዕ ኣብ ዘተ ከም ዝርከቡ ተገሊጹ። ፕረዚደንት ቅድድም ብሽክለታ ሩዋንዳ ሳምሶም ንዳሺሚየ ምስ ሓንቲ ማዕከን ዜና ኣብ ዝገብሮ ቃለ መሕትት እዩ፣ ሩዋንዳ ምስ ማሕበር ቅድድም ብሽክለታ ዓለም ብምትሕብባር ናይ ደረጃ ወርልድ ቱር መለክዒ ዘለዎ ውድድር ኣብ ሩዋንዳ ንምክያድ ዘተ ከም ዘካየዱ ተኣሚኑ። እቲ ፕረዚደንት ኣብዚ ዓመት ኣብ ሃገሩ ዝተኻየደ ሻምፒዮን ዓለም ኣብ ሩዋንዳ ጽልዋ ፈጢሩ ዝኸደሉ መንገዲ ንምፍጣር ጻዕርታት ይካየድ ምህላው እውን ከይጠቐሰ ኣይሓለፈን። ንሱ ኣብ መግለጺኡ፣ ናይ ሎሚ ዓመት ሻምፒዮን ዓለም ኣብ ሃገርና ሓደ ሌጋሲ ገዲፉ ክሓልፍ እዩ መደብና። ብዝበለጸ መንገዲ ዓቢ ውድድር ኣብ ሃገርና ዝካየደሉ መንገዲ ንምፍጣር ምስ UCI ኣብ ምዝርራብ ኣሎና። እቲ ውድድር ዝካየደሉ ዕለትን ብዝበለጸ ፎርማት ዝካየደሉ ኣገባባትን ኣብ መደምደምታ ንምብጻሕ ኣብ ሓያል ጻዕሪ ኣለና። ድሌትና ዓመታዊ ንዓበይቲ ተቐዳደምቲ ዓለም ዝስሕብ ውድድር ኣብ ሃገርና ሩዋንዳ ምክያዱ እዩ ክብል ገሊጹ። እቲ ናይ ደረጃ ወርልድ ቱር ሒዙ ኣብ ሩዋንዳ ክካየድ ተወጢኑ ዝርከብ ጸወታ ናይ ሓደ መዓልቲ ውድድር ድዩ ዋላስ መድረኻት ዝሓቖፈ ዛጊት ኣይተፈልጠን። እቲ ውድድር ዝካየደሉ ዕለት እውን ፍሉጥ ኣይኮነን። እቲ እንኮ ንጹርን ወግዓውን ኮይኑ ዘሎ ግን ሩዋንዳ ኣብ ሃገራ ልዕሊ እቲ ናይ 2.1 መለክዒ ሒዙ ዓመታዊ ዝካየድ ዙር ሩዋንዳ ካልእ ዝዓበየ መለክዒ ዝሓዘ ውድድር ኣብ መሬታ ኣፍሪቃ ክትሰርዕ ምዃና እዩ። ኣብ 2019 ናብ 2.1 መለክዒ ዓብዩ ዝካየድ ዘሎ ዙር ሩዋንዳ ምስ ላትሮፒካል ኣሚሳ ቦንጎ ብተመሳሳሊ እቲ ዝዓበየ ውድድር ኣብ ኣፍሪቃ እኳ ኮይኑ እንተጸንሐ፣ ዙር ጋቦን ምስ ምቕያር መንግስቲ ጋቦን ብዝተሓዝ ካብ 2023 ንደሓር ክካየድ ኣይከኣለን። ስለዚ እቲ ብሕታዊ ዝዓበየ ውድድር ኣብ ኣፍሪቃ ዛጊት ዙር ሩዋንዳ እዩ። ሎሚ ዓመት ንፈለማ ግዜ ኣብ መሬት ኣፍሪቃ ዝተኻየደ ሻምፒዮን ዓለም ብብዙሓት ወገናት ብዙሕ ምስልታት እዩ ተዋሂብዎ። ገለ ወገናት እቲ ውድድር ብጽፉፍ ምኽንያት ምክያዱ ሞጎሶም ክገልጹ እንከለዉ፣ ገለ ወገናት ድማ ሻምፒዮን ዓለም መንግስቲ ሩዋንዳ ንዝጸንሖ ሕማቕ ስእሊ ንምቕያር ዝተጠቕመሉ ውድድር እዩ ክብሉ እቲ ውድድር ኣብ ሩዋንዳ ምክያዱ ዘለዎም ቅሬታ ገሊጾም። ብዓይኒ ማሕበር ቅድድም ብሽክለታ ዓለም UCI እቲ ውድድር ዕዉት ከም ዝነበረን ንሩዋንዳ ድማ ንኻልእ ዝዓበየ ውድድር ንምእንጋድ ዝዓደመ ውድድር ምንባሩ እዩ ተገምጊሙ። ንዳሽያመ ኣብ ተወሳኺ መግለጺኡ ማሕበር ቅድድም ብሽክለታ ዓለምን ሩዋንዳን ተመሳሳሊ መርገጺ ከም ዘለዎም ብምግላጽ፣ ንነገራት ብልክዓዊ መንገዶም ንምኻድ ግን ህድእ ኢልካ ምጉ ምጉዓዝ ከም ዘድሊ ገሊጹ። እቲ ኣብ ሩዋንዳ ክስራዕ ዝሕሰብ ዘሎ ናይ ወርልድ ቱር መለክዒ ዘለዎ ውድድር ዋላ እኳ ብልክዕ መዓስ ከም ዝጅምር ፍሉጥ እንተዘይኮነ፣ ብዝያዳ ግን ካብ 2027 ክፍልም ተኽእሎታት ከም ዘሎ ንዳሺመ ኣብ መወዳእታ ኣንፈት እቲ ውድድር ዝጅምረሉ መቓን ግዜ ገሊጹ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።